نزينا هارموني ميديا زمولة بشرى بوتيك ማእከላይ ባሕሪ ኣሸጋሪ ኩነታት ዝነበሩ ፍልሰተኛታት ብሰራሕተኛታት ኣድሕን ሂወቶም ከምዝዳሓኑ ጸብጻባት ኣረጋጊጾም ኣብ ኣህጉር ኤውሮጳ ኣጋጢሙ ዘሎ ሕልኽልኽ ቀርብ መድሃኒት ንሃገራዊ መደባት ክታበት ሃገራት ኤውሮጳ ከምዝዓናቐፈ ተሓቢሩ ከምዘሎ ክፍለጥ ተኻኢሉ ኣሎ سلام كبرات تخطاتلتي ሃርሞኒ ميديا عملكم كنيكم نلومي زتدالو زيناتات ኣርእስታቶ مقدمه ናብ ዝርዝራቶም ክእትወኩም እየ ኣብ ማእከላይ ባሕሪ ካብ ገምገም ባሕሪ ሊብያ ከምዝ ተበገሱ ዝንገረሎም ኣብ ዝተፈላለዩ ጀላቡ ኮይኖም ናብ ገማግም ኤውሮጳ ዝጓዓዙ ዝነበሩ ልዕሊ 300 ፍልሰተኛታት ብሰራሕተኛታት ሰሞያ ድሕነት ካብ ምጥሓል ከምዝዳሓኑ ዝረኸብናዮ ሓበሬታ ኣረጋጊጹ مسارت حبرتها بتاع ميتين شوعة سبعة صعينا زنبرت ناي قوما جالبا بزتفترة مكسال قال خفال موترز فوتوراتكي كبين ناي بتنفاس أجمع زقاتهم فلسطنيات وتصور ديت حكمنا أبتبو تخمز توهبو متي حبرتها أرديو ثم زترفو أبكالو تمساسلتي جلابو زنبرون تسافيرو ملن زنبرو جلابو نقعزو زي تأمامنا برئيس مخانن نحدا غاز تقالع نقعزو بحرون زي بقعات كم زخنا ثم سرحتنياتات حبيرهم ኣብቲ ዝበዝሑ ትካላት ሰብኣውን ፕሮግራማት መግብን ናይ ውድብ ሕብራት ሃገራት ብዛዕባቲ መንግስቲ ኢትዮጵያ ብዝኸፈቶ ውግእ ትግራይ ስዒቡ ወሪዱ ዘሎ ሰብኣዊ ቅልውላው ግህሰት መሰላትን ዝተፈላለዩ ጸብጻባትን መግለጽን ብምውጻእ ቀጺሎምሉ ከም ዘለዉ ጸብጻባት ኣረጋጊጾም ዓለማዊ ውድብ ጥዕና ለበዳ ኮሮና ሓዊስካ ጥሜትን ዓጸቦን ዘስዓቦም ዝተፈላለዩ ሕማማት ኣብ ትግራይ ተኸሲቱ ይስፋሕፋሕ ከም ዘሎን ቅድሚቱ ውግእ دحان زنبره منوابرو حزب تግራይ بخويناتن زرفان ካልእ ገሰት ልዕሊ 3 ሚሊዮን ህዝቢ ናይ ፍጹም ሓደጋ ጥሜትን ተጸባይ ረድኤትን ኮይኑ ከምዘሎ ኸኣ ክብል ተካል ኣህጉራዊ ረድኤት ኦክስፋም ሓቢሩ ብዘይ ካዝን ኩነታት ጾታዊ ዓመጽ ዝከታተል ተካል ውድብ ሕብራት ሃገራት ኣብ ትግራይ ኣብ ልዕሊ ደቂ ኣንስትዮ ኣስገዳድ ዓመጽ ብወታደራት ይፍጸም ከምዘሎን ዘሻቅል ጸብጻብ በጽሕኒ ብምባል ናይ ሻቅሎት ደወል ወቂዑ ከምዘሎ እቲ ኣብዚ ሰሙን ዝዝወፀ መግለጽታት ኣመልኪቶም ኣለዉ زي كازي أوروباوي تخطاتالي سبعو مسألات أبو خصوم لعل حمشت ميتي أب بيت كريستيان تعقيبهم زنورو سلمان سوات بجاملة زتقتلوا لوس أبصاب نخد صارين منجس تهاجر وكان تحت تمل زخم زي توهبو حبيرو زي خمزيلن كله أب هاجر الصوماليا أب إيرتران وتهدروا سلطنات لايهم بو بيلوم أب وج تجري أبقول نسراوي إثيوبيا قينهم زتسلفوا وتهدر الصومال ببزح مويتهم زبل أبصاب دحرموسو حزبن بايتو صومالن دكنا بيالو بمبال زتجمرة تقاومو عب مزرعة بأجندة بتاعجر كوينو خمزلو تحبيرو الله يكون برمنجستي نتغسي علوتا بمحب نبايتو تهاجر قريبو مبرخ بتحتيتو الله أبزا لعلي 10 مليون هزبي خاب عالمنا زغزف لبدا كورونا كاب زخصت ندحاز تفترة خبير كتبا وحاسيا تغسيتو أب منغو هبتاماتن دخاتاتن زنبرا قاق بلعل متأن كمز تقافحي عالم لخي كنو خنتات من نبابرو سبات عمتاوز أبصاب زغرب أوكسفام عملكتو الله أوكسفام كمز رقاقزو منغو هبتاماتن دخاتاتن زلو قاق برئيس مكفحو قصري موتن حمامن ون زي معرو يكوينو خمزلو خفلت تخائلو الله زيقاتات عالمنا قدما بيلونا بمنغوم زنبره زي معروينت دحانو كوا زي ባህል እንተነበረ ዝበለ ኦክስፋም ሕጅግን ምስ መምጻእ ለበዳ ዝሰዓበ ቁጠባዊ ማሰይቲ ሃገራት እቲ ዘይ ምዕሩይነት ተርእዮ ኣብ ኩሉ መዳያቱ ጎሊሑ ከም ዘሎ ጸብጻባት ኣረጋጊጾም ሕብረት ኤውሮጳ ብምምራጽ መራሒ መንግስቲ ኣሜሪካ እፎይታ ከም ዝተሰምዖ ብዛዕባ መንግስታዊ ለውጢ ኣሜሪካን ጥቕሙን ንኤውሮጳ ብዝብል ባሓለፍቲ ኮሚሽነራት እቲ ሕብረት ኣብ ዝተዋህበ ጋዜጣዊ መግለጺ ኣብሪሆም ኮሚሽነር ሕብረት ኤውሮጳ ኡርሽላ ቮንደላይ ኣብ ዝሃበቶ መግለጺ ኤውሮጳ ኣብ ዋይት ሃውስ ሓደ ብሉጽ ዓርኪ ረኺባላ ብምባል ንመምራጭ ጆ ባይደን ዘለዋ ደገፍ ገሊጻ ኣብ መንጎ ኣሜሪካን ኤውሮጳን ብሰንኪ ምምሕዳር ዶናልድ ትራምፕ ተፈጢሩ ዝነበረ ሓርፋፍ ዝምድና ንምዕራዩ ዘሎ ተስፋ ዓብ ምዃኑ እቶም ኮሚሽነራት ሓቢሮም ኣለዉ ምዚ ኣብ ዝተኣሳሰር ዜና ቻይና ንምስንባት ዶናልድ ትራምፕ ኣመልኪታ ብዘውጻእቶ መግለጺ ዓለም ብምውጋድ እቲ መራሒ ኣተንፊሳ ብምባል ገሊጻላ
ኣብ መላ ኤውሮጳ ዘሎ ኩነታት ምግዓዝ መድሃኒት ክታበት ምድንጓይ ስለ ዝፈጠረ ሃገራት ኣውፅንኦ ዝነበረ ሃገራዊ መደብ ክታበት ክታዓናቐፍ ጀሚሩ ክብላ ይጣርዓ ኣለዋ ብዛዕባ መብዛሕተን ሃገራት ብዛዕባቲ መድሃኒት ኤውሮጳ ቶም ምስ ሕብረት ኤውሮጳ ውዕል ብምእታው ካብ ዝተዋህቦም ቃልን ዝኣተውዎ ናይ ግዜ ሰሌዳን ቀረብ መድሃኒት ክታበት ዘይቅረቡ ወይ እውን እኹል ናይ ምግዓዓዝ ምድላው ዘይምግባርን ወቂሰን ኣለዋ ሰመዚ ምቁፅጻር መድሃኒት ኤውሮጳ ነቲ ሽግር ምፍታሕ ምስ ኣፍረይቲ ትካላት ይመያየጡ ከም ዘለዉ እውን እቲ ሓበሬታ ኣረዲኡ እዚ ከምዚ ኢሉ እንከሎቲ ብሞደርና ዝፍለጥ ክታበት ናይ ነቲ ቅያር ቫይረስ ኮሮና ኮይኑ ዘሎ ሓድሽ ቫይረስ ክፍውስ ዘለዎ ተኽእሎ ዓቢ ምዃኑ እውን ሓድሽ ሓበሬታ ሎሚ ወፂኡ ዝኸበርኩም ተኸታተልቲ መደብና እዚ ክትከታተልዎ ጽናሕኩም ቀንዲ ካብ ዜናታትና እዩ ብሓፂር ዝተዳለወ ናይ መላእ ዓለምን ናይ ኤውሮጳን ዜና ከቕርበልኩም ጀኔቭ ዓለማዊ ውድብ ጥዕና ነቲ ኣብ ብዙሓት ሃገራት ከሳሕብ ዝጸንሐ ብዛዕባ ካብ ጨርቂ ዝተሰርሐ መሸፈኒ ኣፍንጫ ምጥቃም ብዙሕ ሓደጋ የብሉን ብምባል ገሊጹ ኣብ ብዙሓት ሃገራት ኣብ ሕክምና ይኹን ኣብ ካልእ ቦታታት ብሕክምና ተቐባልነት ዝረኸበ መሸፈኒ እምበርቲ ብጨርቂ ዝተሰርሐ ማስክ ምጥቃም ተጻራርን ዘይተጻራርን ርእይቶ ክወሃበሉ ከም ዘጸንሐ ይፍለጥ ባግዳድ ሽወደናዊ ዜግነት ዘለዎም ኣባላት ኣሸባሪ ሓይሊ ዳዕሽ ዝኾኑ ሰባት ኣብ ማእከላይ ምብራቕ ኣብ ዝተፈላለየ ሃገራት ብነጻ ይንቀሳቐሱ ከም ዘለዉ ካብ ቤት ጽሕፈት ውሽጣዊ ፖሊስ ሽወደን ዝተረኽበ ሓበሬታ ኣመልኪቱ ብዙሓት ካብቶም ሰባት ገሊኦም ኣብ ማዓስከራት ፍልሰተኛታት ቁጽሮም ውሑዳት ከዓ ኣብ ኢራቅን ካልኦት ሃገራትን ነጻ ሰባት ኮይኖም ይነብሩ ከም ዘለዉ ክፍለጥ ተኻኢሉ ይኹን እምበር ፖሊስ ሽወደን ብዛዕባ ነፍሲ ወከፍ ቶም ሰባት ቀጻሊ ሓበሬታን ምክትታልን ኣብ ዘለውዎ ሓበሬታ ከም ዝበጽሖ ነጊሩ ኣሎ ሞስኮ ሃገር ሩስያ ንደገፍ ኣብ ትሕቲ ቁፅፅር መንግስቲ ኣትዩ ዘሎ መራሒ ተቃውሞ ምምሕዳር ቭላድሚር ፑቲን ኢሎም ዝወፁ ሰልፈኛታት መላእ ሩስያ ከም ዘናወፀ ብሳዕቤኑ ከዓ ኣብ መንጎ ሰልፈኛታትን ኣኽበርቲ ፀጥታን ብዝተፈጥረ ጎንፂ ብዙሓት ሰባት ከም ዝተጎድኡን ዛጊት ልዕሊ 3000 ሰባት ከም ዝተኣሰሩ ጸብጻባት ካብ ሞስኮ ሓቢሮም ኦስሎ ኣብ መንጎ ሽወደንን ኖርዌይን ካብ ናብን ዝግበሩ መገሻታት ደው ክብል ብምርድዳእ ክልቲኦም መንግስታት ከም ዝተወሰነ ጸብጻባት ኣረጋጊጾም بمخنيات بسنكتي قيار كورونا فيروس زلو حدش زعينتو فيروس اب نروي بقلطف مسفحفع سلازخ مخانو تغليزو نروي بتدغاغام قصالن موزع زتفلالي حقታት تغبر بمهلاوان زيغاتات بحفشان نتوم كاب شودن ناب نروي بسراح زملالو سراحتኛታት عب صقم ኮይنوم كم زلو مغلاصنا يذكر خبركم تخاتلتي ሃርሞኒ ميديا نلوم زبلنا مسنادو زينا ملا ኤውሮጳ زوم سغاب حجو تكاتاتلوم زصنحكم يم حدا خابتي ንምምስሳን ማዕከንኩም ዝኾነ ሃርሞኒ ميديا ርእይቶኹምን ተሳታፍነትኩምን ብምዃኑ ኣብ ዩቲዩብ ዘሎ ቻነልና ሃርሞኒ ميديا ሳብስክራይብ ብምግባር ቤተሰብ ክትኮኑ ንምሕፀን بزي كازي على فيسبوك بعبيو خا أب دحر جتنا معلتاو زرجع حدشت زينان حبريتان زتفلاليو خيم لتوكمن صحفات كتروحوا يقوم تساتفو حتتو رخبونا صحفولنا نبلنا أب info harmonymedia.se إلكم أتيكم رئيتوتاتكم كبت حنايو حتتاتكم كله صحفاتكم كبت حنايو إذا دحر مبالومي سوني 25 طري دالي زلو ناي سبورت زينا ناب مسارحتنا كيدانة تسفى مريم كساقاقركم يغني لي محاري ابراهام كبرات افكار سبورت كما يقنيهم زي اب هارموني ميديا زفنو مد سبورت يو نلوم زبولنا زيناتات كقربلكم سناي مكفتال بريمير ليج ابز حلف قناه اب حدا سومن كلتا غزي صوتا بريمير ليج اف اي كابن زكايل عبيت كلبات انجليز مانشستر يونايتد ليفربول نيرن
ኣብ ናይ ፕሪሚየር ሊግ ዘካየደ ጸወታ ባዶ በባዶ ማዕረ ተፋላሊን እኳ እንተነበራ ትማል ሰንበት ዘካየደ ጸወታ ግን ብዓወት ዩናይትድ 3-2 ተዛዚሙ ጸወታ ብሓቂ ደስ ዘብል ጸወታ ብክልቲአን ጋንታታት ምጥቃዕን ኩዕሶ ምቅብባልን ብዙሕ ሾቶታት ዝተራእየሉ ሰሓቢ ጸወታ እዩ ነይሩ ክበሃል ይከኣል በዚ ኮይኑ በቲ ግን ነታ ዓወት ዘመገበት ማንቸስተር ዩናይትድ ኣዝዩ ምቁር ዓወት እዩ ነይሩ ኣሰልጣኒ ማንቸስተር ዩናይትድ ብኩርዓት ዝበሎ ቃላት ምስ እንምልከት ፈጣን መጥቃዕቲ ሊቨርፑል ተጻዊርና ጸወታ ኣንቢብናን ግዜ መሪጽና ነጥቅዖም ነርና ከም ውጽኢቱ ድማ 3 ሾቶታት ኣብ ሰኪዕቶም ኣሰራሲርናየን ተጻወተይቲ ዝጽበዮም ስራሕ ብብስለት ዓሚሞም ስለ ዝወጹ መጎስ ይግብኦም ኢሉ ኣጥቃዓይ ክለቡ ዝኾነ ራሽፎርድ ተቀይሩ ምውጹ ተሰከፎ ሶልሻየር ተስፋ ይገብር ፎኪስ መጉዳእቲ ክኸውን ደረጃ መስቦርቱ ግን ድሕሪ መርመራ ምፍላጡ ዝከኣል ክብል በዚ ዝረኸበ ዓወት ኣዝዩ ከም ዝተሓጎሰ ገሊጹ ስዕረቱ ዝተቀበለ ኣሰልጣኒ ክሎፕ ምስ እንምልከት ድማ ተጻወተይ መጥቃዕ እምበር ምክልኻል ዝረስዕዎ ኮይኑ ተሰሚዑ ድሕሪ ምባል ምናልባት ካብ ሸቶ ተቋሪጾም ምቕናዮም ዝነበሮም ጸቕጢ ክኸውን ከም ዝኽእል ኣሚቱ ስዕረቱ ከም ዝተቀበሎን ኣብ ቀጻሊ ተማሓይሹ ምቕራብ ከም ዘድልን ጻዕሩ ከም ዘይቋረጽን ገሊጹ በዚ ኮይኑ በቲ ክለብ ሊቨርፑል ብመስበር ተዓበይቲ ተጻወታ ብፍላይ ካብ መስመር ምክልኻል ዘሎ ዓባሃ ጓፍ ከም ዝፈጠረላን ንም ዘስተውዓሉ ሓቂ እዩ ንቫንዳይክ ዝትካ ኣብ መስመር ምክልኻል ዲያ ከተፈርም ወይ ካብ መስመር ሓዊ ደጊሙ ክጻወት ክጽበዮ ግዜ ዝምልሶ ሕቶ ምዃኑ ይፍለጥ ላሊጋ ዓመታዊ 40 ሚልዮን ኣታዊ ከም ዝረክብ ዝንገረሉ ብሉጽ ኣርጀንቲናዊ ኣሰልጣኒ ክለብ ኣትሌቲኮ ማድሪድ ዝኾነ ዲያጎ ሲሞኔ ኣብዚ ዓመት ዚ ንክለቡ መራሒት ላሊጋ ኮይና ብዓቢ ፍልልይ ነጥቢ ኣብ ቀዳማይ ቦታ ሰሪዕዋ ይርከብ እዛ ብክልተ ብሉጻት ናይ ቅድሚ ተጻወቲ ዝኾኑ ጆ ፌሊክስን ካብ ባርሴሎና ዝፈረመቶም ምርኩራት ቃዩራጋው ሉዊስ ሱዋሬዝን እትቕለስ ዘላ ክለብ ተዓዋቲት ላሊጋ ናይዚ ዓመት ክትከውን ዓቢ ግምት ተነቢሩላ ይርከብ ሉዊስ ሱዋሬዝ ካብ ባርሴሎና ዘየድል ተጻዋታይ ተባሂሉ ብሕጂ ንባርሴሎና ዝመርሕ ዘሎ ኣሰልጣኒ ክለብ ባርሴሎና ሮናልድ ኮማን ተነጊርዎ ናብ መቀናቅንቶም ዝኾነት ክለብ ኣትሌቲኮ ማድሪድ ዝተጸንበረ እዩ ዝተጻዋታይ እዚ መራሒ ላሊጋ ብምዃን ብ12 ጎላት ጸብለሊሉ ይርከብ ዝሓለፈ ቀዳም ሰንበት ዘቁፀረቶ ዓወት ደሚርካ ክለብ ኣትሌቲኮ ማድሪድ ብሓደ ጸወታ ድሕራ ንዓባይ ክለብ ሪያል ማድሪድ ብ7 ነጥቢ ንክለብ ባርሴሎና ብ10 ነጥቢ ጸብለሊላ ኣብ ቀዳማይ ሰሌዳ ትርከብ ናታውን ወጻን ብቕዓት ሪያል ማድሪድ ዘይምርገጋ ሊዮን ሜሲ ኣብ ባርሴሎና ወሲኽካ እዚ ሎሚ ዓመት ነዛ ዋንጫ ማዕረኽ እንደይ ተዓጢቆምላ ከም ዘለዉ የርኤካ ዝዓወት ግና መወዳእታ ዓመት ሰሌዳ ርኢኻ ዝፍለጥ ጥራዩ ይኹን እምበር ናታውን ወጻን ብቕዓት ሪያል ማድሪድ ርኢኻ ዘይምርገጋ ብሉጽ ተጻዋታይ ሊዮን ሜሲ ኣብ ባርሴሎና ደሚርካ ኣትሌቲኮ ንሙሉእ ላሊጋ ክትውከለሉ ትጽቢት ብዙሓት ተንተንቲ ስፖርት ኮይኑሎ ክለብ ቸልሲ ንኣሰልጣኒ ኣሰጊጓ እንግሊዛዊ ናይ ቅድም ወሓላ ኣካፋፈላይ ክለብ ቸልሲ ነበር ናይ ሎም ኣሰልጣኒ ኮይኑ ዝጸንሐ ፍራንክ ላምፓርድ ካብ መዝነት ምስልጣን ክለቡ ከም ዝተኣልየ ተፈሊጡ ፍራንክ ኣብ 18 ወርሒ መዝነት ምስልጣን ክለብ ቸልሲ ተረኪቡ ድሕሪ ምጽናሕ በቲ ኣሰልጣንቲ ምቁጻርን ምብራርን ግዲ ዘይብሉ ወናንታ ክለብ ሮማን ኢብራሂሞቪች ንላምፓርድ እውን ኣፋኒወሎ ሮማን ኢብራሂሞቪች ካብ ዝቆጽሮ ኣሰልጠንቲ ፍራንክ መበል 12 ኮይኑ ዕጫናይዞም ቅድሚኡ ዝነበሩ ኣሰልጠንቲ ጆዜ ሞሪኖ ሓዊስካ ክበጽሖ ገና 18 ወርሒ ጥራይ ይወሲድሉ ትማሊ ናይ ኤፍኤ ካፕ ምስሉቶን ዘካየደ ላምፓርድ 3-1 እኳ እንተተዓወተ ካብ ነዋሕ ኢድ ወናኒ ክለብ ቸልሲ ገና የምለጠን ላምፓርድ ዝሓለፈ ሰሙን ኣብ ክለብ ሌስተር ዝገጠሞ መሪር ስዕረት ጀሚርካ ቸልሲ ኣብ መበልታ ሻዓይ ሰሌዳ ናይ ፕሪሚየር ሊግ ተሰሪዓ ትርከብ እዛ ክለብ ኣብዛ ክረምቲ ናይዚ ዝሓለፈ ዓመት ጥራይ ሓደሽ ተጻወቲ ንምግዛእ ልዕሊ 2 ሚልዮን ፓውንድ ኣውጽያ መንባራ ዝዝከር ኮይኑ ይኹን እምበር ክንዲዚ ኣውጽያ ኣብ ጽዋእ ምልዓል ኣዝያ ርሒቕ ምርካባ ዓቕሊ ወናኒኣ ዝወደእ ትመስል እዚ ወናኒ ክለብ ድማ ከምዝታት ክጽመም ከም ዘይክእል ፍሉጥ ኮይኑ ኩነታት ፍራንክ ማኣስ እምበር እንተ ከም ዘይኮነ ፍሉጥ ኮይኑ ዝቐነየ ዛዕባዩ ስለዝኾነ ድማ ሎሚ ጋህዲ ኮይኑ እዚ ሌጀንድ ተጻዋታይ ነበር ኣፋንያ ክለብ ፒኤስጂ ካብ ፒኤስጂ ዝተሰጎ ናይ ጀርመናዊ ክለብ ዶርትሙንድ ኣሰልጣኒ ነበር ቶማስ ቱሸል ከተፈርም ትሸባሸባላ እዛ ጀርመናዊ ኣሰልጣኒ ነዞም ብዙሕ ሚልዮናት ከፊልዎም ካብ ጀርመን ዝመጹ ተጻዋት ኣዋሂዱ ናብቲ ክትህልዎ ዝግባእ ደረጃ ከምጻ ወይ ድማ ተዓዋቲ ፕሪሚየር ሊግ ክትከውን ከኽእላ ካብ ወናኒ ክለብታ ጋንታ ኢብራሂሞቪች ዝጽበዮ ዘሎ ሰፍ ዘይብል ሓላፍነት እዩ ክቡራት ኣፍቀርቲ ስፖርት ንሎሚ ዝበልናዮም ዜናታት ስፖርት እዞም ዝተኸታተልኩሞም እዮም ነይሮም ናብ ስቱዲዮ ክመልሰኩም ሰላም
ዝኸበርኩም ተኸታተልቲ መደብ ሃርሞኒ ሚድያ ንሎሚ ዝብልናዮም ጠቕላላ ናይ ዜና መሰናድኦ በዚ ወዲእና ኣለና ኣብ ዝመጽእ ዘሎ ረቡዕ ብተመሳሳሊ ናይ ዜና ምድላው ስጋብ እንራኸብ ሰላም ደሓንቀኒ እዩ